ቀዳማይ ነገር ናይ ውሽጢ ጉዳይ እንድሕር ኣጻርዮም፣ ኩሉ ነፍሲ ወከፍ ሓላፍነቱ እንድሕር ክስከም ክኢሉ፣ እዚ ናይ ውሽጢ ነቲ ስድራ ቤት ከበላሽዎ ዝኽእል ንዕኡ ዓጽዮሞ ኣሎ ማለት እዩ። ብደገ ዝመጽእ እንድሕር እቲ ስድራ ቤት ዲል እንድሕር ዘይሃቦ፣ ዋላ ሓንቲ ክኸውን ኣይክእልን እዩ። ግን ንሕና ከም ኣቦ፣ ከም ኣደ፣ ንሕና እቲ ኣፍ ደጌና እንድሕር ከፊትናዮ፣ እንድሕር ንፋስ ከም ንውቃዕ ነብስና እንድሕር ጌርናዮ፣ እንታይ ይኸውን? እቲ ስድራ ቤት ከብል ነቕነቕ ክብል ይጅምር፣ ነቀይ ነቀይ ክብል ይጅምር። ሕጂ ኣነ ሓንቲ ክበካ እየ። ኣነ ሰብኣይን ሰበይትን መጀመርታ ግዜ ሓዳር ከብሉ ከለዉ ኣገዳሲ ዝኸውን ስምምዕ ክሰማምዕሉ ዝግባእ ኣነ ኣብ ድዋ ሓደ ሰብ እየ ርእየዮ። እዚ ስምምዕ እዚ እንታይ እዩ? እወ፣ ኣነን እስኽን ሓዳር ንገብር ኣለና። ኣብ መንጎና ዝኾነ ሽግር ክርከብ ይኽእል እዩ። እዚ ሽግር እዚ ኣነን እስኽን ኢና ክንፈትሖ ንኽእል። ኣብዛ መደቀሲና ኮይና፣ ምሽ ኣብቲ ካልእ ተኣሽሙ ገዛ፣ ላ፣ ኣብታ ውሽጢ መደቀሲና ተናኺስና ኮይና፣ ተጻፋፊዕና ኮይና፣ ተባኢስና፣ ተጻራሪፍና ኮይና፣ እታ ተኣሽሙ፣ እታ ሽግርና ባዕልና ንፈትሓ። ደገ ክወፅእ የብሉን። ደገ ክወፅእ የብሉን። እቲ ሓላፍነት ኣብ ሰለስተ ምቃል። ሓላፍነት ብጀካ ሰብኣይ ሰበይቲ ክትገብሮ ደይትኽእል። ሓደ። ካልኣይ፣ ሓላፍነት ብጀካ ሰበይቲ ሰብኣይ ክገብሮ ደይክእል። ሳልሳይ፣ ሓላፍነት ኣብ መንጎኦም ክልቲኦም ብሓንሳእ ክገብሮ ዝግባእ። ሰብኣይ ንሱ እዩ ድወጅቦ፣ ወፂኡ ፅዒሩ ገዛ ኸራይ ይከፍል፣ ስቤዛ የምፅእ፣ ኩሉ መሳሪፍ ናይቲ ገዛ ናይ ሰበይቱ ናይ ደቁን ድሕመሎ ሰብኣይ እዩ።